ተራኺ ሚድያ እንቋዕ ብደሓን መጻኹም። ሎማዓንቲ ንሪኦ ፊልሚ ምስጢራዊ ገበን ዘለዎ ኣሜሪካዊ ፊልሚ እዩ። ኣርእስቱ ድማ Death on the Nile እዩ ዝብል። ኣብ 1914 ቀዳማይ ኲናት ዓለም እናተኻየደ እንከሎ ኣብ በርሊን ፖዋሮ ዝተባህለ ወታደር ናይ ጸላእቱ ድፋዕ ንምፍራስ ጽቡቕ ስትራቴጂ ይሕንጸጽ። እቲ ስትራቴጂ ዝተሳኽዐ ኮይኑ ናይ ጸላኢ ድፋዕ ኣፍሪሶም ንውሽጢ ብምእታው ክዕወቱ ክኢሎም። ይኹን ደኣ እምበር ኣዛዚኡ ንፖዋሮ ዘይተረእየ ናይ ቦምብ መጻወዲ ህይወቱ እንትሓልፍ ፖዋሮ ድማ ኣብ ገጹ ተወቒዑ ሕክምና ይኸይድ። እቲ ሕክምና ብሞት ኣዛዚኡ እናተናደደ ዝጸንሐ ፖዋሮ ኣፍቃሪቱ ካትሪን መጺኣ ናይ ገጹ ቁስሊ ጭሕሚ ኣብቂሉ ንኽሽፍኖ ብምንጋር ተጽናንዖ። ድሕሪ 23 ዓመት ኣብ ለንደን ፖዋሮ ናብ ሓደ ናይት ክለብ እናኣተየ ንሪኦ። ምስ ኣተየ ድማ ሰሎሚ ዝተባህለት ደራፊት እንትደርፍ ጃኪ ምስ ሳይመን ኣፍቃሪኣ እናሳዕስዐት ኮፍ ኢሉ ይዕዘቦም። ድሕሪ ዝተወሰነ ደቓይቕ ሊኒት ዝተባህለት ናይ ጃኪ ናይ ቁልዕነት ዓርኪ ናብቲ ክለብ ትመጽእ። ጃኪ ሊኒት እና ሳይመን ምስ ኣፋለጠቶም ኣብ ናይ ሊኒት ድርጅት ንሳይመን ዝኸውን ስራሕ እንተሃልዩ ንኽትቆጽሮ ሓቲታታ። ፍቓደኛ ምስ ኮነት ድማ ምስ ሊኒት እናሳዕስዐ እንከሎ ጃኪ ብቕንኣት ዓይኒ ትሪኦም። ድሕሪ ሽዱሽተ ሰሙን ፖዋሮ ንዕረፍቱ ናብ ግብጺ ምስ ከደ ቡክ ዝተባህለ ናይ ቀደም ዓርኩ የግኒ። ኣብ ናይ ግብጺ ፒራሚዳት ድማ ካይት እናንፈረ ይጸንሖ። ቡክ ድማ ነዲኡ ኢፊምያ የፋልጦ። ሰኣሊት ድማ እያ። ከምኡ እውን ናብቲ ዘለዎ ሆቴል ጋቢዙ ድማ መርዓ ዘይተጸበዮም ጥሙራት ከም ዘሎ ይነግሮ። እዞም ዝምርዐዩ ዘለዉ ሰባት ሊኒት እና ሳይመን እዮም። ብጽባሒቱ ናብቲ መርዓ ዝተዓደሙ ብዙሓት ኣጋይሽ ናብቲ ሆቴል ይመጹ። ኣብ መንጎኦም ድማ ሉዊስ ዝተባህለት ናይ ሊኒት ናይ ግሊ ሰራሕተኛ፣ ፍልጥቲ ደራፊት ዝኾነት ሰሎሜ፣ ከምኡ እውን ናይ ሰሎሜ ማናጀርን ናይ ሊኒት ናይ ቀደም ናይ ቁልዕነት ጓል ክላስን ዝነበረት ሮዝሊ፣ ናይ ሊኒት ኣሊግነታ ሜሪ ቫንን ሓኪማ ወይዘሮ ባወርስን መተዓብይታን ናይ ቀረባ ቤተሰባን ኩሉ ኣታዊኣን ወጻኢኣን ተቖጻጻሪ ኣካውንታ ኣንድሩ፣ ናይ ቀደም ዓርካ ዝነበረ ሊኑስ ዝተባህለ ዶክተር ናብቲ ሆቴል ምስ መጹ፣ ሳይመን ናይ ሊኒት ልቢ ክማርኽ ብምኽኣሉ ናይ ዓለም ዕድለኛ ወዲ ከም ዝኾነ ንኹሎም ይዛረቦም። ጸኒሕና ድማ ሉዊስ ናይ ሊኒት ዝኾነ ክባር ዳይመንድ ቼክ ንኽትገብሮ ተላኢኻ ንባዕላ እናዓቀነቶን እናተመነየቶን ንሪኣ። ኣብ መንጎ እቲ ምድላው ናብቲ መርዓ ዘይተዓደመት ጃኪ ናብቲ ሆቴል ሃንደበት ትመጽእ። እዚ ደስ ዘይበላ ሊኒት ካብቲ መርዓ ቀልጢፋ ብምውጻእ ናብ ክፍላ ትኸይድ። ድሕሪ ዝተወሰነ መዓልቲ ሳይመን እና ሊኒት ንፖዋሮ ክሕልዮምን ክንከባኸቦምን ይሓትዎ። ምኽንያቱ ድማ ጃኪ ብጣዕሚ ከም ተፍርሖም ዘላን ተጋብራ ምንም ዘይጽበ ከም ዝኾን ዘሎን ምስ ነገርዎ እዩ። እዚ ምስ በልዎ ፖዋሮ ንጃኪ ከይዱ ንሳይመን ክትርስዖን ድሕሪ ሕጂ ናታ ከም ዘይኮነን ክትቀብጾ ከም ዘለዋን ይነግራ። ጃኪ ግን ሳይመን ሕጂ እውን ከም ዘፍቅራን ንሳ እውን ከም ተፍቅሮን ነጊራ ሽጉጥ ከም ዘለዋ ምስ ኣርአየቶ ፖዋሮ ዘረባ ክቕጽል ኣይደለየን። ሓዲግዋ ተሲኡ ብምኻድ ንሳይመንን ሊኒትን ኣብ ሓደ ቦታ ረኺቡ ድሕንነቶም ስለ ዘጠራጥር ንለንደን ብህጹጽ ክምለሱ ከም ዘለዎምን ሽርሽሮም ከቋርጹ ከም ዝግባእን ነጊርዎም ይኸይድ። ሳይመን ግን እቲ ሓሳብ ደስ ኣይበሎን። ብጽባሒቱ ድማ ካርኒት ዝተባህለት ዓባይ ጃልባ ብምክራይ ኣብ ሩባ ናይል ካብ ጃኪ ንምምላጥ ኢሎም ርሒቖም ይኸዱ። ጸኒሑ ፖዋሮ ኣብ ናይ ካትሪን ፎቶ እናረኣየ እንከሎ ሊኒት መጽያ፣ ዋላ ደኣ ጃኪ ኣብዚ ጃልባ ኣይትሃሊ እምበር እዞም ዝዓደምኩዎም ናይ ቀረባ ሰባት እውን ምንም እየ ዘይኣምኖም። ዋላ ናይ ቀረባ ፈተውተይን መሓዙተይን ደኣ ይኹኑ እምበር ቅርሺ ተሃልይኒ ኩሉ ግዜ እሶም ጸላእተይ እዮም። ስለዝኾነ ኣብዞም ኣጋይሸይ ዓይንኻ ኣውዲቕካ ብደንቢ ንኽትሕልየኒ ኢላ ሓቲታቶ። ጽባሒቱ ብሩባ ናይል እናተጓዕዙ ኣቡ ሲምባል ኣብ ዝበሃል ቦታ ምስ በጽሑ ዱክ ንፖዋሮ ዋላ ኣዲኡ ኣይትፍቀደሉ ምስ ሮዝሊን ርክቡ ከም ዝቕጽል ዘሎ ይነግሮ። ሰሎሚ ግን እቲ ሮዝሊን ዱክን ዘለዎም ርክብ ከም ተኽብሮ ንፖዋሮ እናነገረቶ እንከላ ሳይመን እና ሊኒት ካብ ሞት ንንእሽተይ የምልጡ። ኣብ ተመሳሳሊ ሰዓት ድማ ሓያል ኮለራ ይለዓል። ኣብ ዝነብሩ ሰባት ኩላቶም ናብቲ በዓቲ ክኣትዉ ይግደዱ። እቲ ንፋስ ሓሊፉ ካብቲ በዓቲ ወጺኦም ናብታ ጃልባ ምስ ተመለሱ ጃኪ ኣብቲ ጃልባ ደይባ ብምጽናሕ ንኹሎም ተደንግጾም። ሊኒት ድማ ብድንጋጸ ካብ ጃኪ ንምርሓቕ እታ ጃልባ ብምሉኣ ካብ ምግዛኣ እውን ዓዲ ከም ዘይትውዕል ተዛሪባ ናብ ክፍላ ትምለስ። ኣብ ድራር ሰዓት ሉዊዝ ናይ ሊኒት ፎጣ ምስ ኣምጸህላ ሜሪ እውን ናታ ፎጣ ከም ዝጠፍአን ክትእልሸላን ትነግራ። ኣብ ተመሳሳሊ ሰዓት ድማ ፖዋሮ ምስ ሮዝሊ መጽሓፍ ተቐያይሮም ብምጽንሖም መሊሳ ኣምጺኣሉ። ድራር ምስ ተወድአ ሳይመን እና ሊኒት ንፖዋሮ ንጽባሕ ንግሆ ንገዝኦም ከም ዝምለሱን ኣብ ለንደን ዝተወሰነ ግዜ ከም ዘሕልፉን ይነግርዎ። እዚ ዝሰምዐት ጃኪ ብሕርቀት ተሲኣ ናብ ክፍላ ትኣቲ። ሳይመን ንፖዋሮ ካብ ጃኪ ብህይወት ናይ ምምላጥና ኢሉ መስተ ጋቢዝዎ ይሰትዩ። ፖዋሮ እቲ ሻምፔን ንእሽተይ ክድ ኢልዎ ክናፈስ ኢሉ ናብ ደገ ምስ ወጸ ጃኪ ኮፍ ኢላ ትጸንሖ። ሽዑ ድማ ፖዋሮ እውን ናይ ህይወቱ ፍቕሪ ከም ዝሰኣነን ሰብ ስኢንካ ምንባር ቀሊል ከም ዘይኮነን ግን ድማ ተቐቢልናዮ ክንቅጽል ዘለና ነገር ምዃኑን ነጊሩ ነገራት ረሲዓ ህይወታ ንኽትነብር ከእምና ይሙክር። ጃኪ ግን ክትሰምዖ ኣይከኣለትን። ጸኒሓ ሊኒት መጺኣ ንጃኪ ንኹሉ ተጋብራን በደላን ይቅርታ ሓቲታ ኩሉ ነገር ረሲዖም ከምቲ ናይ ቀደም ዕርክነቶምን ሕውነቶምን ተመሊሶም ንኽነብሩ ትሓታ። እዚ እዚ እናተፈጠረ እንከሎ ሳይመን መጺኡ ንጃኪ ዘይደለየቶ ጸርፊ ይጸርፋ። ጃኪ ድማ ሽጉጥ ኣውጺኣ ንሳይመን ትኩሰሉ። ጃኪ ንኸረጋግዑ ናብ ወይዘሮ ባወርስ ይወስድዋ። ዊንደርስን ድማ ናይ ሳይመን ቁስሊ እግሩ ንኽሕክመሉ ይጽውዕዎ። ጽባሒቱ ንግሆ ሉዊስ ንሊኔት ቁርሲ ክትወስደላ ናብ ክፍላ ምስ ኣተየት ሞይታ ትጸንሓ። እታ ክባር ናይ ክሳድ ዳይመንድ ድማ ተሰሪቓ እያ ነይራ። እቲ ዶክተር ድማ ሊኒት ካብ 12 ክሳብ 2 ሰዓት ከም ዝተቐተለት ንፖዋሮ ይነግሮ። ፖዋሮ ጃኪ ከም ዝቐተለታ ብምውሳን ንጃኪ ክሪኣ ምስ ከደ፣ ወይዘሮ ባወርስ ጃኪ ምሉእ ለይቲ ብመደንዘዚ ደቂሳ ከም ዝሓደረትን ወይዘሮ ባወርስ ድማ እናረኣየታ ከም ዝሓደረትን ትነግሮ። ፖዋሮ ድማ ነቶም ኩሎም ተዓደምቲ ሓደ ብሓደ ምምርማር ይጅምር። ንሮዝሊ ድማ ንጃኪ ናብ ወይዘሮ ባወርስ ምስ ኣብጻሕኺ ናበይ ከይድኪ ኢሉ ሓተታ። ሮዝሊ ድማ ናይ ጃኪ ሽጉጥ ካብቲ ትሕቲ ሶፋ ከምጽኦ ኢለ ምስ ከድኩ ኣብኡ ኣይጸንሐንን ኢላ ንፖዋሮ ትነግሮ። ጸኒሑ ፖዋሮ ነቲ ካፕቴን እታ ጀልባ ካብቲ ዘለቶ ንኸይትንቀሳቐስን ኩሉ እቲ ባሕሪ እቲ ከባቢኦም ዘሎ ክፋል ውሒዝ ንኽፍተሽን ይነግሮ። ሳይመን ድማ ብዝሞተት ሰበይቱ እናበኸየ ጃኪ እምበር ካልእ ይቐትላ ከም ዘይኽእል ንፖዋሮ ይነግሮ። ፖዋሮ ግን ጃኪ ምሉእ ለይቲ ተደንዚዛን ደቂሳን ስለ ዝሓደረት እሳ ቀታሊ ክትከውን ኣይትኽእልን ኢሉ ንሳይመን ይነግሮ። ፖዋሮ እቶም ኩሎም ተዓደምቲ ንሊኒት ሕቡእ ቂምን ጽልእን ከም ዘለዎም ብምጥርጣር ሓደ ብሓደ ንኹሎም ክምርምሮም ጀሚሩ። ንሊኒት እንትሓታ ድማ ተመርዕያ ናይ ባዕላ ህይወት ክትጅምር ከም ዝነበረትን ሰንኪ ሊኒት ግን ብዘይ ሓዳርን ስድራን ከም ዝቐረየት ንፖዋሮ ትነግሮ። ጸኒሑ ፖዋሮ እታ ጃልባ ብደንቢ ክትፍተሽ ኣዚዙ። ይኹን ደኣ እምበር እታ ዳይመንድ ክትርከብ ኣይከኣለትን። ነቲ ዶክተር እንትሓትዎ ድማ ብሰንኪ ሊኒት ብዙሕ ሃፍቲ ከም ዝኸሰረን ሰብ ንምሕጋዝ ኢሉ ስርሑ ናብ ዶክተርነት ከም ዝቐየረን ይነግሮም። ጸኒሑ ድማ ኣንድሩ ክምርምሮ እንከሎ ንሊኒት ብዙሕ ግዜ ከኽስራን ብዙሕ ግዜ ቅርሺ ክሰርቃን ሞኪሩ ከም ዝነበረ ፖዋሮ ይነግሮ። ይኹን ደኣ እምበር ንሊኒት ክቐትላ ተዝደሊ ነይሩ ዝዓበየ ሽጉጥ ክጥቀም ከም ዝነበረ ንፖዋሮ ነጊሩ የእምኖ። ድሕሪኡ ድማ ንወይዘሮ ባወርስ ክምርምረን ይኸይድ። ኣዕሚቖም እንትኣትዩ ድማ ወይዘሮ ባወርስ ስድራኣ ብናይ ሌኒት ኣቦኣ ብዙሕ መከራን ችግርን ዝረኣዩ ምዃኖም ፈሊጡ ከይቀጸለ እንከሎ ሜሪ መጺኣ ነቲ ምርመራ ተቋርጾ። ግን ንሳ እውን ናይ ሌኒት ሃፍቲ እታ ዝቐረየት ሓንቲ ወራሲት ስለ ዝኾነት ካብቲ ምርመራ ኣይተረፈትን። እዚ እናተገበረ እንከሎ ሰራሕተኛታት እታ ጃልባ ውሽጢ ባሕሪ እታ ዝጠፍአት ናይ ጃኪ ሽጉጥ ናይ ሜሪ ቫን መንዲል ተጠቕሊላ ኣብ ባሕሪ ተደርብያ ትግነ። ካብታ ሽጉጥ ድማ ክልተ ጥይት ከም ዝተተኮሰ ይርድኡ። ቀጺሉ ምርመርኡ ምስ ሮዚና ምስ ሰሎሚ ይቕጽል። እቲ ምርመራ እንትጠልቁ ድማ ሰሎሚ ብሊኒት ቅድሚ ብዙሕ ዓመታት ኣብ ስራሓ መጥቃዕቲ በጺሕዋ ከም ዝነበረ ይርድኡ። ይኹን ደኣ እምበር ንሊኒት ክቐትላ ተዝደሊ ነይረ ናይ ባዕለይ ሽጉጥ ምተጠቐምኩ ኢላ ንፖዋሮ ተእምኖ። ሃንደበት ድማ ዩፊምያ ናብቲ ዝነበሮ ክፍሊ እትይ ኢላ ኣብቲ ናታ ክፍሊ እቲ ጠፊኡ ነበረ ናይ ሊኒት ኣልማዝ ከም ዝተረኸበ ንፖዋሮ ትነግሮ። ጸኒሑ ብዚ ኩነታት እዚ ዩፊምያ እውን ማዕረ እቶም ካልኦት ተጠርጣሪ ከም ዝኾነት ነጊርዋ ይወጽእ። ኣብታ መርከብ ድማ ንዩፊምያ፣ ዱክ፣ ሰሎሚና ሓደ ቦታ ኣኪቡ ኣብ ግብጺ መርከብ እዩ ምኽንያት ዩፊምያ ንሮዝሊ ንኽምርምራ ስለ ዝቖጸረቶ ምዃኑ ንኹሎም ይነግሮም። መጻሕፍቶም ድማ ብሃንደበት ከም ዘይኮነ ዝተቐያየረን ባዕሉ ኮነ ኢሉ ከም ዝቐያየሮን ይነግሮም። ይኹን ደኣ እምበር ዩፊምያ ተግባራ ከይሓፈረት ሕጂ እውን ንወዳ እታ ጓል እሳ ምንም ከም ዘይተድልዮ ዛረቦ። ሮዝሊ ድማ ብዚ ነገር እዚ ተናዲዳ ካብቲ ቦታ እሱ ወጺኣ። ፖዋሮ ስዒብዋ እናኸዱ እንከለዉ ሉዊዝ ጎረርኣ ተሓሪዳ ናብቲ ቀላይ ተደርብያ ብቲ ሞተር ተንሳፊፋ ንላዕሊ እናደየበት ክልቲኦም ይርእይዋ። እቲ ዶክተር ድማ ጎረርኣ ኣብቲ መርከብ ተሓሪዳ ናብቲ ሩባ ደሓር ከም ዝተደርበየት ይነግሮ። ቅድሚ 1 ሰዓት ከም ዝተቐተለት እናውግዑ ኣብ ጁባኣ ብዙሕ ደም ዝተዓየነ ቅርሺ ይረኽቡ። ፖዋሮ ድማ ሊኒት ቀታሊኣ ትፈልጥ ከም ዝነበረትን ቅርሺ ተኸፊላ ክትከይድ ከም ዝነበረትን ሓሲቡ ይድምድም። ጎረርኣ ድማ ብብጣዕሚ በሊሕ ነገር ከም ዝተሓረደት ምስ ተዛረበ፣ ኣንድሩ ድማ ነቲ ዶክተር ንስኻ ኢኻ ሓራዲኣ፣ እስኻ ኢኻ በላሕቲ ነገራት ብበዝሒ እትሕዝ ኣብዚ ጀልባ ኢሉ ንዕኡ እቲ ነገር ከውድቐሉ ይፍትን። ከም ናይ መጠረሻ መማረጺ ፖዋሮ ደጊሙ ንዱክ ናብ ምርመራ ክፍሊ የእትዮ። ዱክ ድማ ንሌኔት እቲ ናይ መጀመርያ ክትመውት እንከላ እቲ ናይ መጀመርያ ዝረኣያ ሰብ ምዃኑ ንፖዋሮ ይነግሮ። ኣብ ክንዲ ንኻልኦት ሰባት ንምንጋር ግን እታ ክባር ዝኾነት ኣልማዝ ሰሪቑ ምስ ሮዝሊ ጠፊኡ ካብ ኣዲኡ ተፈልዩ ጽቡቕ ናብራ ንኽነብር ሓሲቡ ስለ ዝነበረ ንማንም ኣይተዛረበን። ግን ፖዋሮ እታ ጃልባ ብደንቢ ክትፍተሽ ምስ ኣዘዘ ዱክ ፈሪሑ እታ ዳይመንድ ናብ ናይ ኣዲኡ መቐመጢ መሊስዋ። እዚ እናገበረ እንከሎ ሌኒት ምስ ሓደ ጸሊም ክዳን ዝተገበረ ወዲ እናተኻትዐት ሰሚዕዋ። እዚ ማለት ንሉዊስ መን ከም ዝቐተላ ይፈልጥ እዩ። ርኤ ክብል ተኾይኑ ግን ከም ዝሰረቐ እውን ክኣምን ስለ ዝነበሮ ምንም ከይተዛረበ ሱቕ እዩ ኢሉ። ቀታሊ ሉዊስ ክናገሮም እናተዳለየ እንከሎ ዘይተፈለጠ ኣንፈት ጥይት ተተኲሱ ዱክ ይመውት። ፖዋሮ ወዲያው ተሲኡ ነቲ ቀታሊ ኣብታ ጃልባ የጓዮ። እቲ ቀታሊ ግን እታ ሽጉጥ ደርቢሉ ናበይ ከም ዝኣተየ ዱክ ይስእኖ። በዚ ዝተጨናነቐ ዱክ እታ ጃልባ ኣብ ዘለቶ ጠጠው ንኽትብልን እቶም ኩሎም ተዓደምቲ ኣብ ሓንቲ ክፍሊ ንኽእከቡን ነገሮም። መጀመርታ ኣብ ኣቡ ሲምባ እቲ ዓብዪ ደንጎላ ዘጽደፎ ኣንድሩ ምዃኑ ይነግሮ። ኣንድሩ ተግባሩ ኣይከሓደን፣ ግን ዝገበሮ ስምዒቱ ብዘይምቁጽጻርን ከይተረድኦን ምዃኑ ይነግሮም። እዚ ኩሉ ኮይኑ እንከሎ ግን ሌኔት ኣነ ከም ዘይቀተልክዋ እመኑኒ ኢሉ ይነግሮም። ጸኒሑ ድማ ፖዋሮ ሊኔት ዝቐተላ ሰብ ሳይመን ከም ዝኾነ ንኹሎም ይነግሮም። ጃኪ ድማ ኩሉ ገባሪት መምሰሊት ምዃና የጋልጻ። ፊልሞም ድማ ንሊኔት ሰብኣይ መሲሉ ቀርባ እሞ ምስ ተመርዐዩ ንዓኣ ቀቲሉ ኩሉ ሃብታ ሒዞም ምስ ጃኪ ብሓደ ንኽጠፍኡ እዩ። ከመይ ኢሉ ከም ዝተፈጠረ ከረድኦም ክጅምር ከሎ ድማ እቲ ገበን ዝተፈጸመሉ መዓልቲ ፖዋሮ ብመደንዘዝ ተመሪዙ ኣብ ዓሚቕ ድቃስ ኣትዩ ከም ዝነበረ ይነግሮም። እቲ ዝተኮሰቶ ጥይት ድማ ናይ ብሕሸት ከም ዝነበረን ንሳይመን እግሩ ከም ዘይወቕዖን እቲ ደም ድማ ካብ ናይ ዩፊምያ ናይ ስእሊ ኣቑሑት ዝወሰዶ ቀይሕ ቀለም ከም ዝኾነ ነቶም ኩሎም ተሳፈርቲ ይነግሮም። ቡክና ሮዝሊ ንጃኪ ሒዞም ከይዶም እንከለዉ ሳይመን እታ ትሕቲ ሶፋ ዝነበረት ሽጉጥ ኣልዒሉ ናብ ናይ ሊኒት ክፍሊ ኣትዩ ቀቲልዋ እንትወጽእ ሉዊስ ትሪኦ። ብጉያ ድማ ናብቲ ዝነበርዎ ክፍሊ ተመሊሱ ብናይ ሜሪ ቫን መንዲል ነታ ሽጉጥ ድምጺ ከይተስምዕ ጠቕሊሉ ሒዙ እቲ ናይ መጀመርያ ተኹሲ ሓቂ ንኽመስል ደጊሙ እግሩ ይወቅዕ። ደሓረይ እታ መንዲልን እታ ሽጉጥን ብሓደ ጠቕሊሉ ናብቲ ሩባ ደርብይወን። ንሉዊስ ብኻራ ንዱክ ድማ ብሽጉጥ ዝቐተለት ድማ ጃኪ ባዕላ ከም ዝኾነት ትኣምን። ጃኪ እዚ ኩሉ ከም ዝገበረት ዋላ ትእመን ደኣ እምበር ንፖዋሮ ምንም ምስክርን ማስረጃን ከም ዘይብሉ ርጊጻ ትነግሮ። ፖዋሮ ድማ እታ ናይ ፊንያ ቀለም ዝኣለኻ መንዲል ኣብቲ ባሕሪ ተደርብያ ዝጸንሐት ኣልዒሉ እዚ ደም ተዝኸውን ከለሩ ናብ ፒንክ ክቕየር ነይሩ እዩ። ከለር ስለ ዝኾነ ግን ሃሲሱ ቀሪኒ ብምባል ገበኖም የእምኖም። ሳይመን ካብቲ ዝነበሮ ሃንደበት ብምትሳእ ካብቲ መርከብ ንኸምልጥ ይሙክር። መውጽኢ ከም ዘየለ ዝረኣየት ጃኪ ግን ንሳይመን እናተባብዐት እቲ ሽጉጥ ኣሕዲጋ ንዕኡ ብዝባን ብምውቃዕ ንኽልቲኦም ብሓንቲ ጥይት ትቐትል። እምበኣር ኣብዚ ናይ ቅትለት ፊልሚ ንስኹም ከ ንመን ጠርጢርኩም ነይርኩም? እቲ ዝጠርጠርኩምዎ ሰብ ከ ትኽክል ዶ ኮይኑ ጸኒሕኩም?